ንኡስ ዕድሜኻ ከለኻ ኢኻ ውለድዮ ደሪፍካያ። ገለ ገለ ሰባት ግን ምስ ህይወቱስ ምትእስሳር ኣለዋ ገለ ይበሃል እዩ። ምስ ህይወትካ ምትእስሳር ኣለዋ ድዩ ውለድዮ? ውለድዮ ምስ ህይወተይ ወላ ሓንቲ ምትእስሳር የብላን። ክገርመካ እቲ ግጥሚ ኣብ 2005 ወርሒ 6 ዕለት 10 እዩ ተጻሒፉ። ሮቤል ወልዱ ወዲ ሺሕ ዝበሃል ነይሩ ዝፈትዎ ዓርከይ። ነብሱ መሓሮ ኣብዚ ናይ ላምፔዱዛ እዩ ጥሒሉ መይቱ። ብእምነት ሃብቱ ብኤም ዝበሃል ዓርከይ ከኣ ኣሎ። ሰለስቴና ነርና። ሻሂ ክንሰቲ ኢልና ናብ ጃንቲ ንኸይድ። ኣብ ጃንቲ ኮፍ ኢልና ከለና ክልተ ጓልን ወድን፣ ሓንቲ ጓል ሓደ ወዲ ከኣ ድሕሬና ኮፍ ኢሎም ነይሮም ማለት እዩ። ሕጂ ከምዚ ካብ ገጠር ዝመጹ ኮይኖም ዝስምዑኻ፣ ዋላ እቲ ላህጅኦም ገለ። ሕጂ ተጨናኒቖም ነይሮም። ኣነ ሽንቲ ቤት ከይደ ክምለስ እንከለኹ፣ ኣብ እቲ ዝዛረቡ ዝነበረስ ከምዚ ዘጨንቕ ነገር እንታይ እዮም ኮይኖም ኢለ፣ ሕጂ ኣነ ኮፍ ኢለ ጽግዕ ብማለት ናብኦም ክሰምዕ ኢለ። ወረኛ ከኣ ክትብለኒ ክኸውን ኢለ ኣይኮንኩን። ሕጂ በቃ ንስድራይሲ ንገረለይ ትብሎ። ከመይ ኢለ ክነግረልኪ? ኣይትሓፍርን ዲኺ? ክንጽረፍ? እዚ እኮ በቃ ሕማቕ ነገር ኮይና ጌርና ገለ ብል። ሕማቕ ነገር እሞ ጌርናዮ እንዲና። ተተገይሩ ግን በቃ ሕጂ ግን እንታይ ክገብር ደልየኒ ኣለኻ? ተዚ ድዮ ገለ ብላ። ከዚ ተኮይኑ ዋላ ካብ ገንዘብ ከድልየኒ። እሺ ገንዘብ ሓግዘኒ። ሕራ ገንዘብ ሓግዘኒ ትብል። ዓቕሚ የብለይን። እሞ እንታይ ደኣ ክገብር ደሊኻ እንዳ? ክትነግረለይ ኣለካ ገለ። መቸም ተጨናኒቖም። እታ ጓል ከምዚ ምስ ቤተሰባ እያ ትሰርሕ መስለኒ። እሱ ኸኣ ከምኡ ማለት እዩ። ሕጂ ብደገ ደጊኦም ስለ ዝፋለጡ ኣብ ዓዶም ብደገ ደጊኦም ተራኺቦም እዚ ነገር ዝጋጢሙ። ሕጂ ኣጨናኒቖም እዩ። ደሓር መጨረሻ ነዚ ዕላል ሰሚዐ ናብ ኣዕሩኽተይ የምጽኦ፣ ንወዲ ሸሓቶ፣ ዋ፣ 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 ኣነ ከምዚኣ ተጋጥመኒ፣ ሕጂ እየ በቃ ንሱዳን ዝጠፍእ ገለ ብለኒ ነብሱ መሓሮ። ናብ ብእምነት ከኣ ምስ ሓትኳ ብኤም ከኣ፣ ዋ፣ ኣነ ደኣ ገዳመይ ምደየብኩ በቃ፣ እንድዒ፣ ባእ፣ ክፍሊ ዓርከይ ደይትኸውን፣ ባእ፣ ካብ ኣፍካ ዋና ኣይተውጽኣ በጃኻ ኢለካ እኒኦ በሎ፣ ገለ ብለኒ። ንስኻ ከ ብሉኒ ሽዑ። ንስኻ ከም ትበሉኒ፣ ዋ፣ ኣነ ደኣኒ መጀመርያ ሕማቕ ነገር ገይረስ፣ እንደገና ከኣ መሊሰ ምስ ጠነሰት ከኣ ስለ ድዮ ገለ መለ ክብላ፣ ዋ፣ ካልኣይ ግዜስ ኣይጋገን። መጀመርያ ቅድሚ መርዓን ደርዓን ምብጻሕካ ጾታዊ ርክብ ምግባር ሓጢኣት ምዃኑ ፈልጦ እየ። ሰብ እንዳፈለጠ እዩ ዝጋገ። ካልኣይ ግዜ ምሳኻ ጠኒሳስ ሰብ ክትቀትል ማለት ከቢድ እዩ። ኣነ ውለድዮም በልኳ ገለ ብሎም። ዋ ገለ ብሎ። ገዛ ይኸይድ ሽዑ ኣነ ምስ ሓፍተይ ደቕመጥ ነይረ ብካምቦ በሎ። ዝከረኒ ኮፍ ኢለ ሽዑ ምሸት ቁሩብ ኣሰላሲለ እያ ማለት እዩ። ደሓር ክጽሕፋ ጀሚረ። ጽሒፈ ወዲኤያ፣ 2006፣ 2005 ወርሒ 6 ዕለት 10 ማለት እዩ። ደሓር ድሕሪ ዓመትን ገለን እየ ኣነ ዊዓ ምስ ከድኩ ኣብ ዊዓ እየ ዜማ ሰሪሐያ። ኣብ ዊዓ ዜማ ተሰሪሓ፣ ወርሒ 7 ተመሊሰስ፣ ወርሒ 8 ስቱድዮ እትየዮ። ስቱድዮ እትየስ ወርሒ 11 ምስ ተዘርግሐት፣ ክንደይ ዓመት ጋግ ኣለዎ ካብ ዝጸሓፍ ጥራሕ? ናይ 2007 ከባቢ 2 ዓመትን 5 ወርሕን ጋግ ኣለዎ። ፍልልይ ኣለዎ ማለት እዩ። ከመይ ኢሉ ሕጂ እዚ ምስ ነብሰይ ክተኣሰር ይኽእል? ተረዲካኒ? እዚ ምስ ነብሰይ ሓንቲ ተኣሰር ነገር የብላን። ሽዑ ግን ኣብ መንገዲ ራሄል ሙሉጌታ ኣደ ወደይ ማለት እዩ። ታሽ ምስ ኮነት ጥንሲ ምስ ኣጋጠማ ሰብ ንዓ እዩ ደሪፉ ከምዝን ከምዝን ኢሉ እንታይ በሃል ጎርማት እምበር ምስ ህይወተይ ዝተኣሳሰር ሓንቲ የብሉን። ውለድዮ ምስቲ ናታ ኩነታት፣ ምስ ናታ ኩነታት፣ ገለ እዋ። ስለ ዝነበረ ማለት እዩ። በዚ ኣጋጣሚ እንታይ ክገልጸልካ ፈቱ፣ ኣብቲ ሽዑ ግዜ ክሊፕ ዝተሰርሐትሉ ውለድዮ፣ ክሊፓትናስ ካብ ሓሙሽተ በዚሑ ተተባሂሉ ከኣ ገለ ውሱናት ሰባት ማለት እዩ ዝቐርብ እዩ ነይሩ እቲ ስእልታት። ኣብ ናይ ውለድዮ ክዕዘብ ከለኹ ግን መጀመርታ ክሳብ ድሪኣ ብክሊፕ ማለት እዩ፣ ሽዑ ትዝክሮ ኢኹም፣ ኣነ እዛ ሕያወይቲ ሴዳ ሒዘ ባርቤር ትሰርሓሉ ግዜ ፍቓድ ኣልኣሚን ገለ ዶሮና መስል ማለት እዩ። ጊደ ገብረታቴዎስ ምስኡ፣ ስዒድ ኣንዋር ከኣ ንኽርያ ክድይብ እዮም ብኡ። ዋታ እንታይ ደኣ፣ እንታይ ድዩ ወሪድኩም? ካብ ሲንጀ ጀሚሩ ድዩ ዋላ ካብ ሓሳብ ካይትሓሰብ? ኖ፣ ኖ፣ እንታይ ደኣ፣ ውለድዮ እምበር ክንሰርሓ ጸኒሕና። ኦኬ። እንታይ ኢኹም ትብሉ ዘለኹም? ኢለስ ከምዚ፣ ከምዚ። ሕጂ ምስ ገለጹለይ፣ ደሓር ኣብቲ ትርኢት ምስ ረኣኹዋ፣ ሕጂ እንታይ እየ ክሓተክ፣ ነቲ ትገብሮ ሳክሪፋይ ከይኣክልሲ፣ ኣብኡ ዝነበረ ልዕሊ 20 ገለን ርእየዮም እቶም ሰባት ኣብኡ። እሞ ኸኣ ዓበይቲ ተዋሳእቲ ዝርከብዎም። ከመይ ነይሩ ኣሰኣእላ ናታ ክትገልጸለይ? ውለድዮ፣ መጀመርያ እቲ ክሊፕ ክንሰርሖ ኢልና፣ ከባቢ ሸውዓተ ሸሞንተ ሰባት ኮይና ማለት እዩ፣ ሓሳብ ነምጽእ። ኣብ ሰላም ጣሃ ዝበሃል ዓርከይ፣ ሮቤል ዝበልኩኻ ወዲ ሽሕ፣ ብኤም ኣሎ፣ ሕሩይ ዝበሃል ኣሎ፣ ሕሩይ ዓርክና ደሳለኝ፣ ሕሩይ ደሳለኝ፣ ሳሙኤል ሃብተማርያም ዝበሃል ኣሎ፣ ኣበደን ወልደማርያም ንገዛእ ርእሱ፣ በዓል ወድ ናስር ዝበሃል ነይሩ። ድረሳዕኹም ኣለዉ ብዙሓት። እዋ፣ እዋ። ግን ክሳብ 10 ገለ ንበጽሕ ኢና ንገዛእ ርእስና ማለት እዩ። ሕጂ ነምጽእ እሞ ሓሳባት፣ ኣነ ሕጂ ከይደ ስቕ ኢለ፣ ከምዚ ሓሲበስ እንታይ ምሓሰብካ ኢለ ንሰብ ሓቶ እየ። ብዙሓት ሰባት ማለት እዩ። ከምዚ ሓሲብና ዶ ከምዚ ውልዕ ኢሉ ጥፍእ በቃ ድብል ንሰብ ደፈራርሕ ክትሓርስ ምስ ከደት ገለ መንታት ኢሉ ሲ እቲ ዘሎ በቃ ኣብ ሆረር ዝሪኦ ነገር እቲ ውልዕ ኢሉ ዳጎየት ሽዑ ንዓ ተሪኣ ብእግሮም ተቆዲሖም ገለ መለ ከምዚ ትገብር ገለ ሽዑ ንስኻ ፑል ዳጻትካ ትጸንሕ ቢኬር ትስበር ሎ መንደፍ ተራ ነገር እዩ፣ ብዙሕ ሰብ ዝሓስቦ ነገር ማለት እዩ። ሕጂ ንሕና ናይ ገዛ ርእስና ባህሊ ኣለና፣ ናይ ገዛ ርእስና ከዓኒ ኣካይዳ ኣለና፣ ንሕና ንፈልጦ ዝዓበናሉ ነገር ማለት እዩ። እቲ ሙዚቃ ተሰሪሕሉ ከዓኒ ብሃፒ ሬጌ ዘመናዊ ሙዚቃ ማለት እዩ። ሕጂ ውረድ ደይብ ተባሂልና ገለ መጨረሻ ግዞም ዝበልኩኻ ሸሞንተ ትሽዓተ ክሩ ምስ ተኣኻኸብና እንታይ ይኹን እንታይ ይኹን ይበሃል። ሽዑ እዚ ሓሳብ እዚ ይለዓል። ከምዚ ኢልናስ ከምዚ ዘይንገብሮ ተባሂልና ከምዚ ናይ ቀደም ነገር ጌርና ከምዚ ጌርና ድሕሪኡ ናበይ ንኸይድ? እንታይ ይበሃል እዚ? ራስ ወልደ ሚካኤል ጸዓዘጋ፣ ጸዓዘጋ ንኸይድ፣ ገዝኦም ንኸይድ። ገዝኦም ምስ ከድና ከምዚ ዝለል ኢላ ኳንሸሎ ገለ ውሽጢ ኣቲና እቲ ናይ ቀደም ነበረ ናቶም ጣሽ ማለት እዩ። ከይድና ርኢናዮ ገለ መልጣት ገለ ገለ። ሕጂ ኣብ ቅድሚኡ ኸ መረባዕ ተሰሪሕሉ እቲ ኳንሸሎ ምሰልካ ገለ ኣይትኸውን እያ። እሞ ኣብ ጥቕኡ ኸ ብዙሕ ካልእ ነገር ተሰሪሕሉ። ድሕሪ ናበይ ንኸይድ? ኤክስፖ ንመጽእ። ኤክስፖ መጽና እቲ ምሰልካ ኸ እታ ጸላም እንታይ ዝበሃል ኣላ ሕጂ እንታይ ኮይና ኣላ ኣይፈልጥን እየ እምበር ሽዑ ዕጽውቲ እያ ነይራ። ከምዚ መኻዚኖ ገለ ገይሮም ህግደፍ ማለት እዩ። እንታይ ዝበሃል እታ ናይ ኣክሱም ሓወልቲ ዘላታ ማለት እዩ። እታ እንታይ ዝበሃል እሳ ምስ ረኣናያ ሽዑ ኸ ኣብቲ ኸ ቤኒፈር ኣሎ ገለ ኩሉስ ብዚ ናይ ቀደም ነገር ይመጸልና እዩ ተባሂልና ክንስእላ ኢልና ምስ ከድና ንኤፍሬም እምበር ኤፍሬም ዝበልኩ ኤፍሬም መንግስ ስርሓለ ይብሎ ይቐቢ እዩ ማዚ ይጸርብ ገለ እዩ። ኦኬ ኢሉ ኤፍሬም መጺኡ ይስእላ ገለ መልጣት ገለ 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 ክንስርሓ በልና ኮለና ድሓር ናይ ሃመታ ሓላፊ ብቐረባ ጊድዎን ዝበሃል ነይሩ ንዓ ከይድና ንረኽቦ። እዋ እዚ ናይ ኣክሱም እንታይ ዝበሃል እዩ ሓወልቲ እዩ። እታ ሽሙ እኳ ሸፊና እያ እምበር እታ ናይ ኣክሱም ዓባይ እንታይ ዝበሃል እኮ እያ። እቲ ኸ ናይ ቤኒፈር ዘሎ ከዓ ናይ ጎንደር እዩ። ሕጂ ምሳኹም እንታይ የተሓሓዝ ኣለዎ? ሶ ኢልኩም ሲ ኣብ በዚ ናይ ዓዲ ቀይሕ ገለ ተኸድኩም ሲ ገለ ዝበሃል ዓድታት ጠቒስልና ኣይፈልጦን እየ ይዝክሮን እየ። ሕጂ ግን ህድሞ ኣብ ልዕሊ ህድሞ ኣሎ። ኣብኡ ከድኩም ክስእልዎ ትኽእሉ ኢኹም። ንምንታይ ከምዚ ትገብሩ ገለ ምስ በለና ሽዑ ሕራይ ኢልና በዳሓሰብናዮ ዓይነት ኣሰራርሓ ክንዶ ዓይነት ሰብ ሒዝና ክንከይድ ንኽእል ኢና። ምክንያቱ ሽዑ ዝክር ተኾንካ ክሊፕ 5000 6000 ካሜራን ኤዲትን በዚ ድውዳእ ነይሩ። እታ ጓል ተምጻእ ሜቢ 800 700 ገለ እንካ ከይተኸፍላ እውን ዝሰርሓ ኣለዋ ማለት እዩ። ብኸምዚ ኢኻ ትሰርሖ ነርካ። ሽዑ ንሕና ግን ገንዘብ ከም ነውፅኣሉ ፈሊጥና ኣለና። ናብኡ ደኸይቲ ኮይና ግን ክንደይ ዓይነት ገንዘብ ክሓተና እዩ። ብጣዕሚ ክቡር እዩ ማለት እዩ። ሽዑ ሰርች ገርና ገለ ምጣት ገለ ኣብ ጸሎት ንሰርሓ ግደይ ገብረታቲስ ነምፅኦ ከም እቲ ንጉስ ኮይኑ ፉኣድ ኣሚን ከዓኒ ከምቲ ጠንቋላይ ኮይኑ ነምፅኦ በዓል ወዲ ኣንዋር ገለ ምጣት ገለ ምፂና ሽዑ ኣብቲ ስራሕ ዝተሳተፉ 27 ሰባት ተሳቲፎም፣ 29 ሰባት ተሳቲፎም። ብክልተ ካሜራ እዩ ተቐዲሑ። በቲ ሽዑ ግዜ 27,000 ብጣዕሚ ብዙሕ እዩ። 27,000 ማለት ናይ ሓሙሽተ ክሊፓት እዩ ዝሰርሓልካ። ተዲኻን ኢቨን ሽዱሽተ እውን ክኸውን ይኽእል፣ ምክንያቱ ኣብዚሕኻ ትሰርሕ ስለ ዘለኻ ክጎድለልካ ይኽእል እዩ። ሽዑ ግን ንሓንቲ ክሊፕ ጥራሕ ጣሽም ጌርናያ ኣርባዕተ መዓልቲ ሓሙሽተ መዓልቲ ክንስእል ቀኒና ማለት እዩ። ጸሎት ብጣዕሚ እዩ ታሕታይ ጸሎት ድዩ ገለ ዝበሃል ላዕላይ ጸሎት ታሕታይ ጸሎት ላዕላይ ጸሎት ዳ ንጉስ ጌርናዮ እቲ ኣነ እንታ ቆልዓ እንዋስአሉ ከዓኒ ኣብ ታሕታይ ጸሎት ጌርናዮ ብዙሓት ብዙሕ ነገር ደኺምናሉ ማለት እዩ። ሽዑ ሰብ ግን ከይሓምየና መታን ዘመናውስ ምስ ባህላዊ ሓዊሶም ከምዚ ገይሮሞ ከይብለና ግን ድራማ ንሰርሕ ከም ዘለና ክጅምር ከሎ ኣክሽን ኢሉ ጅምር። ሽዑ ድራማ ንሰርሕ ኣለና ነቲ ሰብ ነጊርና ኣለና። ክትውድእ ከለኻ ካት ኢልካ ትውድእ። ሽዑ ካልኣይ ካሜራ ነቲ ቀዳማይ ካሜራ ስሒቡ ወፅእ እቶም ክሩ ተኣኻኺቦም ኣለዉ ገለ ምታት ገለ በዚ ወዲእናዮ። ከምዚ ዓይነት ጥበብ እንታይ ይበሃል ጌርና ነቲ ናይ ሽዑ ነበረ ክሩ ከየመዝገንኩም ክሓልፍ ኣይክእል። ብፍላይ ግን ንዓብሰላም ጣሃ ማለት እዩ። ዓብሰላም ጣሃ ብፍላይ ብጣዕሚ ከመስግኖ ይደሊ። ኣብቲ ሽዑ ግዜ ቆርበት ኢኻ ተኸዲንካ እታ ቦርሳ ናብዚ ንባዕለይ ምስ ዳዊት ጎልያድ ኣተኣሳሲረ ሕጂ ሕልምኻ ክሳብ ቁሪ ከመይ ድሕሪኡ ዝነበረ ጥዕናዊ ጸገማትካ ነይሩ ድዩ ዋላ ምስቲ ባህታ ብኖርማል ወዲእካዮ? ብኸምኡ ንወዲ ከምኡ ከ ድራማ ጸሎ ተዋስኦ ጸሎ ተመለስ ከምዚ ግበር ጥራሕ እግርኻ እሾኽ ክወግኣካ ንዓ ከምዚ ኩን ከምዚ ብጣዕሚ እዩ ዘሰልችወካ። ግን ምስ ተስራሕ ትሪኦ ከለኻ ግን ብጣዕሚ ትሕጎስ። ብፍላይ ሽዑ ካብ ህዝቢ ዝረኸብክዎ ተቐባልነት ወይ እቲ ፊድባክ ዝብለካ ነገር በቃ ንመጀመርያ ግዜ ከምዚ ዓይነት ክርኢ እየ ገለ ክብለካ ከሎ ትሕጎስ። ገሊኡ ሰብ ከኣ ክላእ ኣባላሽኻ ዝብለካ ሰብ እውን ኣሎ። ምክንያቱ ኩሉ ሰብ ኣብ ርእሱ ዝስእሎ ነገራት ኣለዎ። ተረዲካኒ? ሕጂ ከምኡ ስለ ዝኾነ ዝታሽሙ ዝገብር ኣይትስኣኒ። ኩሉ ግዜ ምስ ሰራሕካ ኢኻ ትነኣድን ትጽረፍን። ጌጋ እዩ እቲ ዓቢ መምህር ዝኾነካ። ጌጋኻ ኢኻ ትመሃር ማለት እዩ። ስነ ጥበባዊ ስርሓት ክሪኣ ከለኹ ዋላ እቲ ኣንጻር ጸሓይ ንስኻ ንባዕልኻ ጻዕዳ ጥራሕ እግርኻ ገለመለ that's why ዘኪረያ። ንምንታይ ዘኪረያ ምስለካ ዋጋ ዝተዋህቦስ ጠፊኡ ይጠፍእን እዩ ግድን ኢኻ ትዝክሮ። እዝኒ ሰማዕቲ ምልስ ከብሎም ንእሽተይ እስከ ክፋል ወቕዓለይ ካብኣ። ኣነ ዝፈትዋ ክነግረካ እታ ቃል ካብኣ ደላ፣ ስቲል እውን ፍርሓት እግዚኣብሔር እያ ኣብኣ ደላ። ከምዚ በየናይ ንሃቦ ሰብ ናቱ ዕድላ ኣብ ዘይወዓሎ ቤት ፍርዲ ከዓ ክፈርሓ መዓት እንዴ ኣብ ዘይወዓሎ መጋባእያ ዕድሉ ይትኽለፍ እዩ ገለ። ደስ ኢላትኒ፣ ምሽ ሰብሲ ዕድሉ እዩ ሒዙለካ ድፍጠር ገለ። ኣይኮንኩን ብቓለይ እምበር። ንዝሞተ ፍጡር ህላዌ ክትሰኹዓሉ ፈጺምካ ኣይሕሰብን ህይወት ክትዘርኣሉ ኣይከኣልን ጌጋ ብጌጋ ክፍታሕ ታሕሳዩ ዋግኡ ህይወት ንምርሳሕ። ብይን ኣይንሃቦ ኣብ ዘይወዓሎ መጋባእያ ዕድሉ ይትኹለፊ ዓለሙ ይርኣያ ፈውሲ ወዲ ፈውሲ ምስማም ንእሸል ልካሙን ኣሎ ዓስቢ ናይዚ በደል ውለድዮ ውለድዮ ምእንቲ ፍቕርና። ውለድዮ ውለድዮ ናብ ኮነስ ኮይኑ እዩ ጸገምክን ሽግርክን ሕጂ እዋን እዩ ጽባሕ ንዝርሳዕ ዘይተርፎ ምሕላፉ መውት ነገር ኮይኑ ከም ትማል ምትራፉ ድሓርካ ኣብ ፍቕረይ እቲ ንጹሕ ዕሸል ኣበሳ ዘይብሉ ክንዲ ጣፉን በደል ንምንታይ ይፍረድ መን እዩ ኸይተፈልጠ ምስጢር ጉዕዞ ዓለም ፍጹም ከይፈ ዳብለ ትቕጽል ማለት እዩ። ቴንክ ዩ። እንታይ ክሓተካ ደልየ ክፍሉ ሓወይ ይመስለካ? ንኣብነት ዋላ ስጋብ ካብ ስጊንጥር ጀሚርና ንባዕሉ ኣብኡ ዝነበረ ሰብ ብሰብ፣ ኢቭን ኣብ ናይ ጽሑፍቶ ደላ እውን፣ እዛ ሕቶታት ከም ዘለኪ ገለ፣ እዚ ኩሉ ሰሪሕካ ኢኻ። ዋጋ ዝተደኽሞ ክሊፕ እውን ኣሎ። ኣበይ እዩ ከይዱ? ስለምንታይ ዝተፈላለዩ ሰባት ከኣ ኣብዚ ናይ ሕጂ ኮመንት ዝሓቱና ኣበይ እዩ ጠፊኡ እዩ? ሕጂ ስራሓትካ ከኣ ከምቲ ዝድለ ኣብ ዩቲዩብ ድዩ ኣብ ገለ ድዩ ገለስ እንታይ ኮንካ ኢኻ ጠፊእካ? ኦኬ፣ እዚኣ ጽብቕቲ ሕቶ ሳሚ ሓወይ። ኦኬ፣ ኣነ ክገርመካ፣ ክጅምረልካ ማለት እዩ። እዎ። ኣብ መጥፍኤ ምኽንያት ቅድሚ ምዝራበይ ቅድም ክትጸብጽበልካ እየ። ካብ 98 ጀሚረ ግጥሚ ዜማን ጀሚረ ማለት እዩ። ብትጽቢተይ ጀሚረ ማለት እዩ። ካልኣይቲ ካልእ ደርፊ ነይራትኒ ዝኾነ ሕጂ ክዝክራ ኣይደልን እየ። ተወሳኺ ከኣ ምስክር ህላዌ ትብል ከኣ ነይሩ ከኣኒ ደርፊ ነይራትኒ። ኣብ 99 ሽዑ ስጊንጢር ተጻሒፋ። ኣብ 2000 ተጻሓፈ ግጥምታት ኣሎ። 2002 ከኣኒ ናይ ኦሬን ሳልሕ ፍቕሪ ትብል ተጻሒፋ ማለት ተሰሪሓ ማለት ሙዚቃን ገለን። 2004 መሲሉኒ ተሰሪሓ። ኣጆኺ ተሰሪሓ። ኦኬ፣ 2005 ከኣ ውለድዮ ተጻሒፋ። ከምዛ ብል ንምጻእ ክሳብ ታሽሙ ትገብር ማለት እዩ። ቀቅድሚ ዊዓ ምኻደይ ምስ ሕሩይ ዳንኤል ተላሊና፣ ስቱድዮ ጀሚርና ኣለና፣ ካሴት ክምውለኒ ማለት እዩ ሕሩይ ዳንኤል። ኣብ ሽዑ ግዜ ባባ ዝሃበኒ ወይዘሪት ኤርትራ ትብል ብጣዕሚ ዝፈትዋ ታሽሙ ኣላ። እሳ ተሰሪሓ። እዚ ኩሉ ነገር ሽዑ በዚ ነገር ዝመጺኻ፣ ጀሚርካ ስቱድዮ ኣብ መንጎ ዊዓ በጺሐ መጺአ እንደገና ቀጺለዮ። እዚ ኩሉ ነገር ተወዲኡ ኣብ መንጎ ስጊንጢር ተሰሪሓ ብክሊፕ ሜሮን ኪዳነ ክሳብ ሕጂ ዘርግሓን ማለት እዩ። ሽዑ ውለድዮ ተሰሪሓ፣ ቻው ተሰሪሓ፣ ሳሚ ዓርከይ ምሳኻ ኮይና ሰራሕናያ ማለት እዩ። ቻው ተሰሪሓ። እዚ ኩሉ ነገር ጌርካ እሞ ኸኣስ ካብ ገዛ ዓቕምኻ ማለት እዩ። ካብ ገዛ ዓቕምኻ ገንዘብ ድምውለካ የለን። ፋሚሊ እዮም ድሕግዙኒ ንዓይ፣ እግዚኣብሔር ባርኮም። ፋሚሊ እዮም ድሕግዙኒ። ኣጆኻ፣ ኣጆኻ እንዳበሉ ማለት እዩ። ባባ ግጥምታት ትበኒ እዩ። ብጣዕሚ ንፉዕ ገጣማይ ባባ። ብራዘር ኣሎ ሳምሶም ዳንዮ ቻንድኒ ዝበሃል። መሲሉኒ መንኩን በደለኛ ገለ እሱ ይጽሒፎን። እሱ ኸኣ ኣጆኻ ብለኒ። ጸጽሒፉ ሰደለይ። ኣሕዋተይ ኣብ ኣሜሪካ፣ ኣብ ካናዳ ዘለዉ ኣጆኻ ገለ ብለኻ መቸም እዚ ኩሉ ነገር ሰሪሕካ። ባዕለይ ዘርጊሐ ካሴት እየ ኣነ። ተረዲኻኒ? ናብ እስራኤል ናብ ዳዊት ዝበሃል ወዲ ሸይጠዮ፣ ካልእ ግን ዓለም ሙሉእ ባዕለይ ዘርጊሐዮ። ኦኬ? እዚ ኩሉ ነገር ኮይኑ ሽዑ ልክዕ 2012 ወርሒ 9 ካሴተይ ኣልቡመይ ተዘርጊሑ ማለት እዩ። 2012 ወርሒ 11 መጨረሻ ዕለት 29 ኣነ ካብ ኣስመራ ወፂኤ ማለት እዩ። ቅድሚ ምውፀይ ግን ሓበሻ ፖለቲክስ ዝበሃሉ ወላ ረኺቦምኒ። ማይኩ ሙዚቃ ቤት እዮም ዝፅውዑኒ፣ ከምዝን ከምዚ ብለኒ። ከምዚ ኢልናሲ ኣብ ዩቲዩብ ስቕ ኢሉ ክዝርጋሕ ከሎስ በላዕቲ ኣለዎ፣ ሰብ ብጥርሑ እዩ ዝሪኦ። ዩቲዩብ ግን ዝኸፍሉ ከምዚ ኢሎም፣ ከምዝን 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 ብለኒ። እዚ ቀን ኣነ ቀዳማይ ፈራማይ ሽዑ ናብታ እንታይ ኢኻ ክትገብረሉ? ኣብ ዩቲዩብ ክዝርግሖ ኣነ ብሽመይ ገይረ። ተረዲካኒ? እዋ። ብዘርጋሕኮ ግን ሽዑ ኣብ ውሽጢ ኣብ 8 ወርሒ፣ 8 ወርሒ ግን ኣነ ሽዑ ንዓኻ ክፍሊትካ ከፍለካ። ከፍለካ ከለኹ 35 ፐርሰንት ንዓኻ። እቲ 65 ፐርሰንት ከዓ ንዓይ። ምክንያቱ ድኽፈል ናይ ከምዚ ከምዚ ኣለዎ መሳለጢ፣ ከምዚ ከምዚ ኣቕዲመ ድኸፍሎ ነገራት ኣለኒ ገለ ብለኒ። ሽሙ ይጠቕሱኒ። ኦኬ፣ ግን ድዕጾ ገለ ነገር የብሉን እብሎ። ማለት ገንዘብ ከፊሉ ዝሪኦ ሰብ ገለ የብሉን እብሎ። ዋላ ሓንቲ ሰብ ከፊቱ ይሪኦ፣ ናይቲ ዝረኣየልካ ጥራሕ ግን ዩቲዩብ ይኸፍለካ ከምዚ ግን፣ ዋ፣ ጽቡቕ። ዝላ ወሸለ ከም ዝረኺቦ ገለ ብል፣ መቸም ንፍርም። ተረዲካኒ? ንፍርም። ብእንግሊሽ ነይሩ፣ ሕጂ እሞ ክምካሕ ኮይነ ኣነ ናይ ልቢ እየ። ተረዲካኒ? መቸም ስቕ ኢልና ንፍርም። ኣነ ቀዳማይ ፈራማይ፣ ወዘካርያስ ፍርም ምሳይ። ሙሴ ዘካርያስ ቆርጫጭ ፍርም። ሰለስቴና። ትፈርሙ ብዙሓት ነይሮም ሽዑ። ግን ቀዳማይ ፈራማይ ኣነ። ብድሕሪ ኣነ ይጸናሕኩን፣ ናበይ መጽእ? ናብዚ መጽእ። ምስ መጻኹ ናብዚ፣ ወርሒ 11 ኮይኑ ማለት እዩ። ወርሒ 11 መጺኦምስ፣ 12 ሓሊፉስ፣ 2013 ወርሒ 1 ጀሚሩ። ወርሒ 2፣ ወርሒ 3 እናበልና ከይድና። ልክዕ ኣብቲ ወርሒ 8፣ ወርሒ 9 ኣቢሉ። ኣነ ሕጂ ካሴተይ ስኢነዮ፣ ደርፋይ ስኢነዮ። ሓንሳእ ግዜ ግን ሓበሻ ፖለቲክስ ከለ ኢሉ፣ ኩለን ኣልቡመይ መጺአን ከምዚ ኢለን፣ ክሊክ ትገብሮ፣ ተሰማዓካ፣ ተስማዓካ ምሽ? ደቂቅ ከማን ኣይትመልእን እያ። ትጠፍእ ሽዑ፣ ክፈል ትብለካ ሽዑ። ብምንታይ መንገዲ ክረኽቦ ሽዑ ኣነ? ዝሰደለይ ሰብ ግን ኣብኡ ኣትየ ሽሙ ይጠቕሶኒ። ሰብ እንታይ ይበሃል ማለት እዩ። ንዑ ጽሒፈ፣ ንምንታይ ከምዚ ኮይኑ ገለ ኢለ ጽሕፈሉ ማለት እዩ። ድሓር ከምዚ እዩ እቲ ካይዳ፣ ከምዚ ገይሩ ደምስሶ፣ ምለሶ። ዋላ ሓንቲ ክፍሊት ኣይረኸብኩሉን። ክንደይ በጺሑ ናተይ? ኦ፣ በዓል ቆርጫጭ ሕጂ ክሊፕ ስለ ዝገበሩ ብቐዳማይ 3000 ኤውሮ ከፊለዮ። ከምዝን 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 ገለ ብለኒ ማለት እዩ። ናተይ ከ እብሎ፣ ናትካ ግን ኣይተኣከብካን፣ 48 ኤውሮ ጥራይ ተኣኪብካ። በቃ ኣይደልዮን እየ። እቲ ገንዘብ ኣይደልዮን እየ። ጥራሕ እንታይ ይበሃል ግበረለይ። ዘርግሓዮ ደርፍታት። ድሓር ከምዚ ኢሉ መንገዲ ክገብረልካ ንኣሜሪካ ኣይደልን እየ ዝብለካ ጥራሕ ግበረለይ። ኣይተገብረን። በይ በቃ ጠፊኡ ካሴተይ። ከምነት ሕጂ እዚ ኩሉ ደኺምካ ሰብ ከምዚ ዝብለካ ጽንሕ ናይ ውለድዮ እንታይ ይበሃል ኣጋብራ። ኣመጻጽኣይ ካብ ክንደይ ካብ መዓስ ጀሚርካ? ከባቢ 6 ዓመት 7 ዓመት እየ ገይረ ካሴተይ ጥራሕ ኣነ ካብ ጀሚረስ ካብ ክሳብ ዝውዳእ ማለት እዩ ከምዛ ዝዝርጋሕ። እዚ ኩሉ ድኻም፣ እዚ ኩሉ ገለ ሽዑስ ዜሮ። ዜሮ ማለት እዩ። ተዲካን ክንደይ፣ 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 ማለት፣ ንኣሽቱ መወግጥሚ ዜማን ካብቲ ዓቕሚ እውን ዘይብሎም ሰባት፣ ጥራሕ በቃ ገንዘብ ኣለዎም ክደርፉ ኢሎም ልዕለይሲ ይፍለጡ ንሳቶም። ተዲካ ምክንያቱ ብጥፋእ ጥራሕ ማለት እዩ ኣብ ዩቲዩብ ስለ ዘይተዘርግሐ። ተዲካን በላ ሕጂ ክንደይ ግዜ ኹም ድሓር እዚ ኩሉ ነገር ሓሊፉ፣ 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 ሓሊፉ ጽሒፈሉ ኣይምልሰለይን፣ ጽሒፈሉ ኣይምልሰለይን። ገዲፈዮ ሸብ ድሕሪኡ። ድሕሪኡ እዚ 2000 ሕጂ ማለት እዩ፣ ናይ 2017 ወርሒ 1 ድወለኒ። ድወለኒ፣ ኣነ ከምዚ ኢለ ሕጂ ነስመራ ከይደ እየ። ኣስመራ በጺሐ ምስ ተመለስኩ ግን፣ እቲ ናይ ቀደም ደርፍታትካ ዝነበረሲ ከምዚ ኢልና፣ ትውዕል ከ 4 ዓመት እዩ ድብል። ጸብጽቦ ሕጂ። 4 ዓመት ኮይኑ ኣሎ ማለት እዩ። 4 ዓመት ተኮይኑ ክዝርግሖ እዩ። ክዝርግሖ ተኮይኑ ግን ኣብ ናቱ ነገር ክለቆ ስለ ዘለዎ፣ ክዝርግሖ ስለ ዘለዎ፣ ኣነ ምንታ እንታይ ይበሃል ከይገብሮ፣ ንዓይ ከዘራርበኒ ኣለዎ። ንዓ በል፣ ከምዚ ኢልካሲ ተኣሽሙ ግበር። ናይ ቀደም ደርፍታትካሲ ክሊፕ ክንገብሮ፣ ከምዚ ኢልና ሕጂ ንሰማማዕ ብለኒ። ኣበይ ነርካ ደኣ ከምዚ ትብለኒ ሕጂ ዳኒ? ተረዲካኒ? እዎ ማለት ኣይጠዓመን እቲ ግዜ ከምዚ ኮይኑ፣ ከምዚ ኮይኑ። ሕጂ ግን በቃ ኣነ ዝተወሰነ ገንዘብ ክሰደልካ፣ እቲ ናይ ሙዚቃ ንስኻ ኣውፂእካ ኣለኻ፣ ንክሊፕ ገብረልካ እሞ 50 50 ፐርሰንት ከምዚ ከምዚ ንገብር። ቅድም ናይ ኩሉ ነገር ኣዋህሊልካ፣ እቲ ናይ ስደደለይ። ተረዲኻኒ? እዎ ደሓን ክመጽእ ኣስመራ በጺሐ መጽእ እሞ ንግዜኡ ግን ከምዚ ከምዚ ሰብ ርኸብ ገለ ብለኒ፣ ንዕኡን ሽሙ ይጠቕሶኒ። ደሓን ሕራይ ይብሎ። መጀመርያ ግን ኣነ ናይ ገንዘብ ስለ ደልየ እሞ ከምዚ ከምዚ ክንገብር። ድሕሪ ካልእ ሰብ ረኽበኒ። ወዲ ክረኽበካ ኢሉ ነይሩ፣ ዝኾነ ጓል ትረኽበኒ፣ ከምዚ ከምዚ ክንገብር። ሕራይ ጽቡቕ። ንሰማማዕ። 54 ፐርሰንት ንዓይ፣ 46 ፐርሰንት ከኣ ንዓኻ ትብለኒ። ኣይኮነን። 50 50 ብላ። 50 50 ናይ ክሊፑ ከኣ ስደድዮ። ገለ ብላ ማለት እዩ። ኣነ ሽዑ ገንዘብ እቕበል። ምስ ኣበልኩ ቅድም ናይቲ ክሊፓተይ፣ ናይ ደርፍታተይ ካብ ዘሎ ኣውጽዎ። ማንም ኣሽሙ ከይገብሮ ማለት እዩ። እወ፣ ኣውጽዎ። ኣብኡስ ኣይትዘርግሕዎ። ተዲኸም በላ፣ ስቕ ኢልኩም ፈንውዎ። ኣብቲ ታሽሙ ግን ከይትገብሮ። ኤልዋይ እዩ። ኤልዋይ እዩ። እንታይ ከተሓበኒ? ኤልዋይ እዮም። ተረዲኸም በላ፣ ከይትገብርዎ። እናበልኩም ከሎ ብኤልዋይ ተዘርጊሑ ማለት እዩ። ሕጂ ኣነ ዋላ ክሊፕ ገይረ እንተ ክገብር እንተ ክዝርግሕ እንተ ኮይነ፣ ንዓይ እዮም ክሕዙኒ። ብገዛእ ናተይ፣ ብገዛእ ዓቕመይ፣ ብገዛእ ገንዘበይ ተሰርሐ ማለት እዩ። ተረዲኻኒ? ማዕረ ክንድዚ። ኣነ ሽዑ ገንዘብ ሒዘ ዶ? ገንዘብ ምስ ሓዝኩ ደርፈይ ዘርግሕዎ፣ ገንዘብኩም ምለስኩም ኣይሰርሕን እየ ምሳኹም። ተዲካ ማለት? ሳብ ሕጂ መልሲ የለን። ተዲካ ማለት? ብኣእምሮይ፣ ብድኻመይ፣ ብኩሉ ነገር ተፃዊቶምለይ ማለት እዩ። ተዲካ ማለት? ሕጂ ኣየጥፋእካን እዚ? ተጠፋእኩን ኣየፀበቐለይ? ጠፊአ ኣይኮንኩን ይፋቲ፣ መፅአ ኣብዚ፣ ሕድሪ ስውኣትና ጠሊሙ ትብል ፊልም ሰሪሐ ነይረ። እውን ብዙሕ ደይሕጉሰካ ነገራት ነይሩ። ሓቢርካ ክሰርሕ ኣይትኽእልን ኢኻ ገለ። ኣብ ርእሲኻ ዝዕለካ ሰብ፣ ናትካ፣ ንዓኻ፣ ምሽ ኣለካ፣ ክትዘራረቦ ከለኻስ ከማኻ ኮይኑ ድምልሰልካ፣ ከማኻ ኮይኑ፣ ልክዕ ዝርድአካ፣ ክትብሎ ዝደሊ ነገር ዘንብበካ። ኢቭን ሓደ ሓደ ግዜስ፣ ኢቭን ከይበልካስ፣ እንታይ ቆብ ደብለካ ማለት እዩ። ገለ ሰብ ትደሊ ኢኻ፣ ዝናበበካ። ምስ መን ኢኻ ክትዕልል? ምስ መን ኢኻ ክትዘራረብ? ስለዚ በቃ እንታይ ገደሸኒ ኢለ ጠፊአ ማለት እዩ። ጽሒፈ እየ። ግጥምታተይ ጽሒፈ እየ፣ ዜማታተይ ይሰርሕ ኣብ ገዛ ኮፍ ኢለ፣ ገለ መልታት። ሕጂ እውን ሓንቲ ድራማ እውን ኣላ። እሳ እውን ኣብ ስራሕ ኣላ ማለት እዩ። ሓንቲ ፊልም ኣላ፣ ኣብ ስራሕ ኣላ። ኣብ ምውዳእ እያ ማለት እዩ። ግን እዚታት እዩ ኣጥፊእኒ። ሄኖይ፣ ኣነ ብልቢ እየ ከመስግነካ ዝደሊ። እዚ ከማን ንስኻ ኾንካ። ምኽንያቱ ዓመት ሙሉእ ተማሂርካ ከማንሲ ፕሮሚትድ ፌይልድ ድብላ ባጀላስ ትጽበ ኢኻ። እዞም ሰባት እዚኦም ግን ክቡራት ተኸታተልቲ ጃያ ትሩዝ ኢንተርተይመንት ክብሎ ዝደሊ ነገር እውን ኣሎ። ማለት ምባል ዘይኮነስ ካብ ኣፉ ዝዓቢ ምስክር የለን። ሕጊ እንቋዕ ቆመ ዝብለሉ ኣጋጣሚ ኣሎ። ምኽንያቱ ብዋጋ ሰብ ክትጻወቶ ከምዚ ዓይነት ምስ ሰማዕካ፣ ሕግስ ንኹሉ ፈታሓይ ምዃኑ፣ ማእከላይ ፈራዲ ምዃኑ። ምኽንያቱ ግን ኣብ ዘይደሓን ደሓን ምስ ኣጋጠመ ኸኣ ነቲ ሕጊ ትደልዮ። ስለዚ ተወጺዕኻ ኢኻ። ህዝቢ ነቲ ብምሉኡ፣ ክፍሉ ኣበይ ኣሎ ዝብሎ ዝነበረ ተመሊሱሉ ክኸውን እውን ተስፋ እገብር። ብናይ ሕማቓት ኣካይዳ እውን ኣይብሎን እየ። ምስቲ ክቱር ዝነበረ መንፈዓትካ እምበር፣ እዘን ነጊርካኒ ዝጸናሕካ ገለገለ ስራሓት ሓደሽቲ እውን ኣለዋ ኣብ መወዳእታ ነብሎ። ምጥፋእ እኮ ይበሃልኒ። ድራማ እውን ሰሪሕካ ኣለኻ። ብኸምኡ ብዋጋ ምጽዋትን ብጣዕሚ በዚ ኣጋጣሚ ቅሬታና ክንገልጽ ንፈቱ ብሽም ክፍሉ። ሕጂ ካብኡ ወጺኡ፣ ኣዝዩ እውን ምስ ወጸ እውን ደሕዝነካ ነገር ኣሎ ክፍሉ ባዕልኻ ትገልጾ ነገር። ምኽንያቱ ተወዳዳርነት ሙዚቃ ሽዑ ዝሰራሕካዮ ኣብ ሽዑ ዓመት ሕጂ እዚ ናይ ሕጂ ኮይኑ ክዝርጋሕ ከሎ ኣብቲ ንስኻ ተስተማቕሮ ናይ ሙዚቃ ቋንቋ ትብሎ ኣሎ። ኣብኡ እውን ጸገማት ትፈጥር። ሪሚክስ ካይትገብሮ ከኣ እቲ ግዜ ምሕላፍ። ስለዚ፣ እንዴ፣ ካብ ኣጆኻ ሓሊፍካ እውን ትብሎ ነገር የለን። ኣለኻ እውን ምናልባት፣ ምስቲ ምህላው እዩ። ግጥምታት እውን ከምቲ ሕጂ ነጊርካኒ፣ ነዚኦምን እንቋዕ ካብኦም ተናገፍካ። በዚ ኣጋጣሚ እውን ዓለም ለኻዊ ኦፊሻል ጃያ ትሩዝ ኢንተርተይመንት ኣብ ዝሓጸረ እዋን ስለ ንዝርግሖ፣ እቲ ዘርከበ ከርክብ ካብ ተሓታትነት ናጻ ክትከውን እውን ብቓልካ ትምስክሮ ስለ ዘለኻ፣ ንዓኣቶም ስነ ጥበባውያን ኢና፣ ብግዜ ክንራኸብ ኢና። እቶም ኣብኡ ዘለዉ ኣካል ስነ ጥበብ ዘይኮኑ፣ ብገንዘብ ሰብ ንዕኦም እንተትጥቀሙ ጸገም የብሉን። ብሓንጎል ሰብ ምድኻም ግን እቲ ዝበለጸ፣ እቲ ዝኸፍአ ነገር እዩ እሞ፣ ንዕኡ በዲህካ ጠጠው ኢልካ ንዓይ ፍቓደኛ ምዃንካ፣ ዋላ እዚ ሰሪሕካዮ ዘለኻ ግጥምታት እውን፣ ካየድነቕኩኻ ክሓልፍ ኣይደልን ብዘይ ቀልዓለም። ምኽንያቱ ንኹሉ ተጻዊርካስ፣ እሞ ኸኣ ኣብዚ ስደት ቀደም ኣብ ኣስመራስ ገለ ነገር ትኸውን እሞ፣ 50 ሳንቲም ድያ ቅርሺ ከፊልካ ንኽርያኻ ትምለስ፣ ምስ ኣዴኻ ተዕልል፣ ሽዑ ሓድሽ ብሬን ትኸውን። ኣብዚ ግን ምስ መንደቕ፣ ምስ ገለ፣ ምስቲ ዋላ እቲ ቴክኖሎጂ ዓለም ንባዕሉ እውን ጸቢቡ እኮ እዩ። ኮምፒውተር ብዓቢ ትሪኣ እሞ ኣብ ላፕቶፕ ክትገብራ ከለኻ ጸገም እዩ። ደጊመ እየ ከመስግነካ ዝፈቱ። ቴንክ ዩ ሳምሃው፣ ብጣዕሚ። በዚ ኣጋጣሚ እየ ብልቢ እየ ከመስግነካ ዝደሊ። ንኹሉ ጼርካስ ኣብዚ ምህላውካ ማለት እዩ። ተዓዘብትና እውን፣ ሰምዕዎ ምህላውን ዓንተወይ እውን ናፊቐኪ እምበር ትብል፣ ጣዕቢ ሳውን ሓዳሽ። ሓዳሽ። ብዓይነይ እውን ነተን ገለ ፊልምታት ትሰርሐን ዘለኻ እውን ርእየ። ስለዚ እንዳተጎዳእካ፣ ክትቅጽል እንከለኻ፣ ዝስምዓኒ ነገር እውን ኣሎ። ምኽንያቱ ቁስልኻ ሃይ እናበልካ ክትቅጽልሲ፣ ድሕዊ ቁስልኻ ሃብካዮ ክብለካ ዝኽእል ግጥምታት ናይ በዓል ኦሬን ገለ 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 ኢልና ተመሊስና ነርና። ዓንተወይ ንኦሬን ዝሃብካዮ ነይራ። ሓንቲ ናይ ሃገር እውን ደሪፍካ ነርካ። ሕጂ ኩላ ይብለካኒ፣ ግን ገለ ክፋል ግጥምታት ሃበኒ። ኣብ 98፣ 99 መጀመርያ ዝተገጥመ ግጥሚ እዩ። ምስክር ህላዌ ገዝሚ ተሓቲቱ፣ ኪዳኑ ከጽንዕ ወፊዋ ህይወቱ፣ መዋጥር ሰጊሩ ብሓይሊ ጽንዓቱ፣ ንታሪኽ ሓሊፉ ክትዕቀብ መሬቱ። ፍረ ዓወቱ ሓወልቲ ክነብር ንወለዶ ዊንትኡ ገለ መልታት ዝብል ገለ ግን፣ ስልምቲ ብርሃን ሓርነት ኣርማ ጀጋኑ፣ ፍቕሪ ባንዴራ ኣጥቂዕዎስ ድሌት ኣምኪኑ፣ ምቾት ናይ ገዛ ኣየ ረሲዕዎ፣ ናብራ በረኻ ሃንጎፋ ኢልዎ ገለ ትብል ነይራ ሽዑ ግዜ። ኖ፣ ኖ፣ ንምንታይ እየ ደልያ እታ ግጥሚ? ከምኡ እውን ገለ ሰባት ይብሉ እንድዮም፣ ኣነ ሃገር ደሪፉ ይፈልጥኒ ወይ ናይ ፍቕሪ ጥራይ እዩ። ገሊኦም እውን ኣለዉ፣ እንታይ ንሓዘን ዝተፈጥረ ሰብ፣ ገለ ገለ። ሓንቲ ሕሜታ ከኣ ኣላ። ስደት ዘምራሕካሉ ግዜ ሲ፣ ዳናይት ልበይ ኣብ ኣስመራ ኣጉላዕሊዓ። ሕጂ፣ ነታ ጓል ክደሊ እዩ ወጺኡ። ምኽንያቱ ሽዑ እንታይ ነይራ? ዳናይት ልበይ ዓዳ ምስ ረሓቐ። ነዝዒ ናይ ዓይነይ ዒፍዒፍታ ናይ ልበይ ገለ ገለ እንድያ ትጅምር። ሕጂ ገለ ተሓሲብካ ግድፍቲ እዋን ዝን ትብል ነይርካ ኮንካ ወይ ገለ ክስታይ ነይሩ። ሽዑ ሻዕ ትቐጥቀላ ካሴትካ ከዓ መስመራ ከዓ ከምቲ ዘየለ ኮይና ማለት እዩ። ሽዑ ገለ ዕላል ዓርክኻ ክነሰይሲ ደየለ ኮይነ ትብል ትሰምዕሲ ነታ ዶና እኮ እያ ምጻእ ኢላቶ። ከምዚ እኮ እያ ኢላቶ። እሞ ከመይ እያ እታ ደርፊ? ክጅመር ከሎ ዳናይት ልበይ ናተይ ኣይኮነን ግጥምን ዜማን። ናይ ሰሎሙን ምሕረተኣብ ዝበሃል እዩ። ኣብ ዊዓ ተዓላማይ ከለኹ ዳ 38 ነይሩ ንሱ። ኣብኡ ኢና ተላሊና። ንፉዕ እዩ፣ ብጣዕሚ ንፉዕ እዩ። በቃ ናይ ስራሕ ሰብ እዩ፣ ስነ ስርዓት ኣለዎ፣ ገለ ገለ። ሕጂ ንሕና ኸ ኣርቲስት ኮይና ኢና ከይድና። ሕጂ እሱ ክፍለጥ ስለ ዝደሊ ምስ ኣርቲስት ክላለ ኢልና ተላሊና። ኣነ ዮናስ ተወልደ ካብቶም ቀንዲ ተኣሽሙ ዝገበርናዮ ማለት እዩ። ኣነ ዮናስ ተወልደ ቀንዲ ኢና ተፋሊጥናዮ ማለት እዩ። ኣበዶም ከዓ ኣበዶም ወልደ ማርያም ማለት እዩ። ንኸዶ በቃ ኣጋጣሚ እዚኣ ዳናይት ልበይ የስምዓኒ። ፈትያ ሽዑ ኣጆኻ እዚ ከምዚ ብጣዕሚ ጽብቕቲ ከምዚ ኮይነ ገለ ኢለ ነግሮ ማለት እዩ። ኣስመራ ምስ መጻና ሽዑ ኣነ ካሴት ምስ ጀመርኩ ተኺልካ ሃበኒ እዛ ደርፊ እዚኣ ባዕለይ ክደርፋ ኢለዮ ማለት እዩ። ተሓጒሱ በቃ ደስ ኢሉኒ በቃ ገለ መለ ኢሉ ሂብኒ። እታ ናይ ምውጻእ ዝበልካያ ግን ሳሚ ሓወይ፣ ያ ክወጽእ ከለኹ ኣነ ናብ ኣፍቃሪተይ ኢለ ይወጽእ። ብጣዕሚ ትፈትዋ ደፍቅራ ሰብ ነይራ። ሕጂ በዓልቲ ሓዳር እያ። ሓዳራ እግዚኣብሔር ባርኮ። ኣሜን። ኣብ ገዛውትና እዩ ኣኽርያ። ሽዑ ናብቲ ናትና ዕድመስ በቃ ብጣዕሚ ሰብ ዝፈትዋ ዝነበረ ቆልዓ እያ ነይራ ማለት እዩ። ሕጂ ኣነ ከም ዝበልኩኻ ናይ ህንዲ ፊልም ርእየ ስለ ዝዓበኹ ከምዚ እታ ጸብቕቲ ጓልካ ንዓይ ኮይና እያ ትስምዐኒ ነይራ። ኣነ እየ እቲ ሜን ኣክተር ገለ መልታት ገለ ገለ። ሕጂ ክሓትዋ ከለዉ ደሓን ይኺዱ ስማኒ ግን መጨረሻ ክጅምር ገለ ኢለ እየ ተኣሽሙ ዝገብር ነይረ ማለት እዩ። መጨረሻ ብዙሕ ሰብ ሪጋ ገይሮም ገለ ተኣሽሙ ዝገብሩና ነይሮም። ትምክሕቲ ከይመስለካ። ደሓር መጨረሻ ግን ኣነ ካብቶም መበል 27 ገለ እየ። ኣነ ተኣሽሙ ገብራ ምጀመርኩ ግን ብስነ ስርዓት እንዳሰሓቅኳ ገለ መልጣት ገለ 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 ከም ዝናፈቐኒ ገብራ ጀሚረ ማለት እዩ። ደሪ መቸም ተራዳዲእና ገለ ግን ኣጋጣሚ ሽዑ ንደገ ተኸይድ ንሳ። ደገ ተኸይድ ጽለል ሽዑ ኣነ ጽለል ዝከረኒ ሽዑ እታ ዓባይ ነፋሪት ዝተሳፈርክላ ገለ ሳያ ደርፈይ ነይራ። ሳያ ደርፈይ ነይራ 2002 ዕለት 10 ወርሒ 2 ረቡዕ መዓልቲ እያ ከይዳ። 2002 2002 ወርሒ 2 ዕለት 13 ድዩ? ዕለት 13 ድዩ? 14፣ 13 4 ይመስለኒ። ቫለንታይን ዴይ መዓልቲ ይመስለኒ። ምክንያቱስ እዋ ረቡዕ መዓልቲ እያ ግን ከይዳ ዝከረኒ። ብድሕሪኡ 2006 ትመጽእ ካብታ ይበሃል እሞ ንራኸብ፣ ጽቡቕ ንረዳዳእ ገለ። ትኸይድ ናብ ዓዳ ትምለስ ንሆላንድ። ኣነ ዊዓ ከይድ፣ ካብ ዊዓ ምስ ተመለስኩ እንደገና ንዓመታ ትመጽእ። ጽቡቕ ፍቕሪ ነሕልፍ ማለት እዩ። ጽቡቕ ፍቕሪ ነሕልፍ ገለ። ፈትዋ እየ ነይረ፣ ሓቂ ዘረባ። በብክልተ ሰሙን እየ ደብዳቤ ዝጽሕፈላ። ክልተ ሰሙን፣ ክልተ ሰሙን፣ ክልተ ሰሙን ደብዳቤ ዝጽሕፈላ። ሰሙን ክተርፈኒ ከሎ እየ። ብሓጺሩ ሲ ሰሙን እየ ዓረፍተይ እምበር። ሰሙን ክተርፈኒ ከሎ ደብዳቤ ይጅምር። ሽዑ ቃላታ መቂረ፣ ኣጸሓሒፈ ገለ። ኣብ ክልተ ሰሙን፣ ኣብ ክልተ ሰሙን ደብዳቤ ዝበጽሓ። ገለ ነይርና መቸም። ምስ ግዜ ከይዱ፣ ከይዱ፣ ከይዱ። ኣላለይካ ነይረ እየ። 2011 ኣላለይካ ነይረ እየ ኣብ ሳንሻይን። 2012፣ 11፣ 12 ማለት እዩ። ኣላለይካ ነይረ እየ ኣብ ሳንሻይን። ያ ልክዕ ንዓኣ ደልየ እየ ወፅየ። እንታይ ምስ ወፃኹ ግን ኣይተሰማማዕናን ገለ። ተፈላለና። ሕጂ ሰብ በዓልቲ ሓዳር እያ። ሓዳር እግዚኣብሔር ባርኮ። ኖ፣ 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 ኖ። ሕሉፍ እዩ። ናታ እውን ኣሎ እቲ ኣብ እታ ከተላልየኒ ከለኻ መዓልቲ ዘጋጥመና ኣጋጣሚታት እውን ኣሎ። ንዓ ኢሉ ዝተጻሕፈ ግጥሚ እውን ኣሎ። ኣነ ንባዕለይ ሰንቢደ እየ። ስቲል ሕጂ ከምኡ እዩ ዝገርመኒ። ሕጂ ንኽፍሉ ክብል ከለኹ ምርካብካ ተሓጒሰ። ዋላ ካብ ብቕዓት ካብቲ ናይ ኣነስ ተዋሳኣይ ጥራይ እየ ዝብለሉ ንዓኻ እውን ክሓትት ፍቓደኛ ኮይነ ከምዚ ሕቶታት ሰርች ክገብር ኮንፊደንስ ዘግበረኒ እውን ህላዌኻ እዩ። ከም ዘለኻ ክምስክረልካ ፈቱ። ኣጋጣሚታትካ ግጥምኻስ ካብ ባዶ ኣይኮነን። ናታ ናይ ክትምልሰለይ እሞ ዕላልካ ከኣ ኣለኒ። ተለይ በሊዕካ ኩሉ ከም ዝጠፋእካ ክንድረር ኣለና። ጽባሕ ክንምለሶም ኢና። ግን ናይዚኣ ክንውድእ ደልየ ኣለኹ። እዛ ጓልሲ ኣብታ ሽዓ ግዜ ትዝክር ተኾንካ ንዳሜራ ኢና ንኸይድ ነርና። ሳመይ ከምዝን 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 ነይራ። ሕጂ መጺኣ ኣላ ኢሎማ። ግን ካብ ድገርመካስ ኣብዚኣ ኢና ንዕልል ክትብል ከለኻስ ኣብታ ላዕሊ ዳሜራ፣ ኣብታ ፍቑራት ከለኹም ኮፍ ትብሉላ፣ ኣብኣ ኮፍ ኢላ ነይራ። ዘኪርካ ኣለኻ፣ ተዓላልከ መሲልካ። ማዘር፣ ኣደይ ማለት እዩ። ናይ ከምዚ ኣሎ ድዋብ ነይሩ ምሽ ኣገልግሎት ገለ መልታት ገለ ተኸይዶም ኣብ በዓል ዓሰብ ገለ ተነይሮም፣ እኽሊ ገለስ ትወሃቦ ናቱ። ኣበይ ነይሩ? እምባጋልያኖ። ኣነ ሪጋ ክሓዝ ኢለ ከይደ፣ ኣነ ደሓን ክኸደል ከይደ፣ ብሽከታ ናይ ኣቦይ ሒዘ። ብሽከታ ብጣዕሚ እየ ዝጸልእ፣ ሳሚ ዓርከይ። ይኸይድ። ድሓር ኣጋጣሚ ሓፍተይ ከኣ ሽዑ ጥንስቲ ነይራ። ሰብኣያ ከኣኒ ደቀምሓረ ነይሩ፣ ቦቱስ ወረቐት ከምጽእ ኢሉ ከይዱ። ተመላላሲ እዩ ነይሩ። ኮብካ ትራገፍ ስለ ነበረት፣ ኣነ ሕጂ የላግስ ኣብኡ ከለኹ ናበይ ይኸይድ? ኣብታ ቶስካና ኣላ ሓፍተይ፣ ከራግፍ ኣብታ ሱፐርማርኬት ማለት እዩ። ከራግፈላ ኢለ ከይድ። ልክዕ ኣራጊፈላ፣ ናይ ፋዘር ተኣሽሙ ሒዘ፣ ሳይክል ሒዘ፣ ጥውይ ክብል ከለኹ፣ ሓንቲ መኪና ትሓልፍ እሞ፣ ካብ ውሽጥስ ጓልን ወድን ገለ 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 ክበሃሉስ ይሪኦም። ሕጂ ቅድሚኣ ኣላ ምሸት ወለደይ ተራእያ ነይራ። ክላ፣ ወለደይ እያ ተራእያ። ገለ ብሉኒ ኣለዉ ገለ ኢለ ሕጂ። ደሓር ግን ርኢ ተበልኩ በቲ ጣሽሙስ ዝኾነ ዝፈልጦ ነገር ሓዋ ቁርተይ እዝን ኢሉ እንድዩ። እዚ እዝንስ ኣብ ገለ ፈልጦ እየ ገለ ኢለስ። ይገርመኒ። ከም ገለስ ጥውይ ምስ በለት እታ ዝፈትዋ ሰብ ማለት እዩ። እንቋዕ ወደቅኩ ሽዑ፣ ናይ ብሓቂ ይብለካ፣ እንቋዕ ወደቅኩ። ሕጂ ካብቲ ዝተባኣስናሉ ግዜ ናተይ ናታን ስእሊ ኣብ መደቀሲየይሰ ኣርማድዮ ከፊተ ብውሽጢ ኣሎ። ኣንሳን ስኣልና። ፕላስ ኣብ ሮሜ 8 ኣሎ፣ ብዛዕባ ፍቕሪ ዝምህሮ ነገር ካል ኣብኡ ናተይ ናታን ስእሊ ኣሎ። ሽዑ መቸም ተረቢሸ ከምኡ ኮይነ ይፈልጥኒ። ገዛ ኣትየስ ጣሽመይ ዓጽየ፣ መደቀሲ ዓጽየ፣ ኣርማድዮ ከፊተ ምሳዕ ኣዕልል። ሕጂስ ይቕረ ትገብረለይ ዶ ትኾን? ተረኺበ ክስታ ክትብልኒ ኢኺ። ዓቕሊ መጽሓፍ ቅዱስ ግንጽል። ኣብኡ ኸ የንብባ ገለ ሽዑ ምስ ስእሊ ክትብል ግጥሚ ጽሕፍ። ተረዲካኒ? ሕጂ ሊዮን ተኽለ ዝበሃል ደሪፍዋ ኣሎ ብዛዕባ ምስ መጸ ማለት እዩ። ኣብ ኣሜሪካ ኣሎ ሕጂ። ምስ ስእሊ ክትብል ሓንቲ ግጥሚ እጽሕፍ። እሳ መጽሓፍ እኳ ምሸት እየ ናባኻ ዝመጽእ ሽዑ። ምሸት ስኻ ንጉሰን ጸኒሕኩምኒ። ካሜራ ክነምጽእሲ ናብ ዳሜራ ንኽይድ ኢኻ ትብለኒ። ዳሜራ ንዓና ክብለካ እንደ ገለ ብለካ ማለት እዩ። እንታይ ኾንካ ትብል? ከታሊ ኣፍቅራ ከምዚ ከምዚ ሰብ መጺኣ ኣላ ከምዚ ኢለ ገለ ነግረካ ሽዑ። ኦኬ። ከድና ሽዑ ልክዕ ደዓለና ገለ ምታት ዳሜራ በጺሕናስ ክገርመካስ ኣብዚኣ ኮይና ኢለ ከመልክት ከለኹ ኣብታ ኮፍ ኢልና ነበርና ቦታ ምስ ሓንቲ መሓዛኣ ሓፍታ በላ ኮፍ ኢላ። ሽዑ ኣነ ይፈልጥኒ ድገብሮን ደብሉን ኣይፈልጥኒ። መቸም ዳሜራ ንኣቱ ዝክር ተኾንካ ዓቕሊ ይጸበኒ ገለ ምታት ገለ መጺና ኮፍ ንብል ገለ ዓሻኒ እንታይ ኣነ ሽዑ ኣይተርድኣንን። ሽዑስ ጥው ኢላ ክንብል እንቋዕ ደሓን መጻኺ ገለ ዝክር ተኾንካ ገለ ማለት ሽዑ ዝጸሓፍኩ እያ እታ እንታይ ዝበሃል ድሕሪኡ ብኽንደይ ግድም ረኺበያ ማለት እዩ። ኣዕለልናን ኢልካኒ ሽዑ ዝከረኒ ፊሊፕ ኣዕለልና። ኢልካለይ። ኣዕለልኩ እንታይ እየ ክገብር ዘለኒ? ገለ ዶ ገለ ኢለ ሽዑ፣ ስፔሻሊ እታ ግጥሚ ትዝክራ ዲኻ? ኦኬ፣ እታ ግጥሚ ምስ ስእልኺ እያ ትብል። ከምዚ ሕጂ ንኽሰዓር ሕሉፍና ዘከርኩ ብሓሳብ ክስቅል ዘይመሰለኒ ፍቕረይ ፍጹም ዝዝክሮ ምጥፋእኪ ኣሚነስ ቀሲነ ዝነብሮ ሃንደበት ግን ምምጻእኪ ሰሚዐ ዝርውብል ውሽጠይ ዝርንዛሕ ነቢዐ ዓቕሊ ጽበት ካብ ጭንቀት ዝነቐለ ገዛ ዓጽየ ፍቕረይ ምስ ስእልኺ ኣዕሊለ ኢለኪ ዋይ ትናፍቕኒ ዶ ጠርዲልኒ ትናፍቕኒ ዶ ኣነስ ናፊቐ ምጻር ስኢነዮ ግዶ ብግዶ ትዝክርኒ ዶ ትዝክርኒ ዶ ኣነስ ናፊቐ እንተ ትምርሳዕ ኣበይ ክለምዶ እምበርከ ከመይ ኢለ እምበርከ ከመይ ኢለ ዘይከኣል ክኽእሎ ዝፍትን ዘይዓቕመይ እምበርከ ከመይ ኢለ እሞ ናፈለጥኩ ግዙእ ናይ ፍቕርኺ ምሩኽ ምዃነይ እምበርከ ከመይ ኢለ እምበርከ ከመይ ኢለ ሕቑፈኺ ለሚደ ሃፋኺ ለሚደ እምበርከ ከመይ ኢለ እምበርከ ከመይ ኢለ ብሓይሊ ፍቕርኺ ዓንቲረ ሰዊደ ኣታ ሓላለይ ሓላለየ ሓላለየ ሓላለይ ሓላለይ ተሓላለይ ይቕረ ምባል ሓላለየ ተላመድለይ ገለ እያ ትብል ነይራ እታ። ናይ ብሓቂ። ባይ ዘ ወይ፣ እንኳዕ ብህይወት ሃልያ ሓዳር ገበረት። ቲቴ፣ ቡንኩን ተባሪኽና ኢና። ክፍሉ እውን፣ ኣነ ዋላ ንባዕለይ እውን እንተዘይጸጊበ ብዙሕ ክስታይ ኣይኮነን፣ ግን ኣይርድኣንን እዩ ዳርጋ ዝገብሮ፣ ዳርጋ ሓደ ባህሪ እዩ ዘለና መስለኒ። ሕራይ ክፍሉ ሓወይ፣ ናይ ብሓቂ እየ ተሓጒሰ፣ ምኽንያቱ እቲ ኩሉ ሓቅስ ካብ ዋንኡ ክትረኽቦ ከለኻ እዩ እቲ ዝበለጸ። እንታይ እየ ተሓጒሰ ምባለይ፣ መበልየይ፣ እታ ቆልዓ ንስግረዶብ ንዓኣ ደልዩ ወጺኡ ኢሎምኻ። ድሕሪ ስግረዶብ ምስ ወጸት እውን ሞይታ። እዋእ። ከመይ ተበልኮም እዛ ናይ ናሆም መስተ ተኾሊፍኪ ትብል ህንጡይነት ሻቕላኺ ገለ ኣብኣ ዜማ ጥራይ ኣነ ድፈልጥ ድረኣኽዎ ማለት እዩ። እቲ ንባብ ኢኻ ትርኢ፣ እቲ ማጻጽኣ ብዙሕ ስራሓት ስለ ዘሎ ቀስ ኢልካ ባዕልኻ ክትገልጾ ኢኻ። ግን ከመይ ተበልኮምስ ባዕሉ ምስ ጸሓፋ ግጥምን ዜማን ነብሱ ምኽኣል ኣብይዎ እዩ ንናሆም ኣብይዎ። That's why ስጋብ ሕጂ እውን እሱ ዘይቀጸለን ዘየምርሐን። ስለዚ ብህይወታ ምህላዋ ኢና ነመስግን። እንታይ እዩ ብዛዕባ እዚ?